ከመይ ተምስዩ ዝኸበርኩም ተዓዘብቲ፣ ዜና ውሽጢ ሃገርን ወጻእን ሒዝና ቀሪብና ኣለና። ኣቕራብ ዜና ሳምሶን ሃይለ። ቀንዲ ነጥብታት ዜና። ኣብ መወሸቢ ማእከላት ብዝተገብረ መርመራታት 26 ዜጋታት ብኮሮና ቫይረስ ምልካፎም ተረጋጊጹ። ሃገራዊ ማሕበር ወለንታውያን ለገስቲ ደም ቀረብ ደም ንምውሓስ ውዳቤታቱ ንምሕያል ይሰርሕ ኣሎ። ኣብ ከረን ብቋንቋ ምልክት ዝሰልጠኑ ሰራሕተኛታት ትካላት መንግስቲ ተመሪቖም። ሓያላን ሃገራት ብጉዳይ ኒውክሌሳዊ መደባት ኢራን ዘካየዶ ኣኼባ ጽቡቕ ኣንፈት ዘትሕዝ ምንባሩ ተገሊጹ። ኔቶ ኣብ ዩክሬን ሰራዊት ምስ ዘዋፍር ስጉምቲ ከም እትወስድ ሩስያ ኣጠንቂቓ። ኣብ ታይዋን ብሓደጋ ባቡር 36 ሰባት ሞይቶም። ሓበሬታ ካብ ሚኒስትሪ ጥዕና። ሎሚ 2 ሚያዝያ ኣብ መወሸቢ ማእከላት ዞባታት ማእከል፣ ሰሜናዊ ቀይሕ ባሕሪ፣ ጋሽ ባርካን ደቡብን ብዝተገብረ ናይ ላቦራቶሪ መርመራታት 26 ዜጋታት ብኮሮና ቫይረስ ምልካፎም ተረጋጊጹ። ካብዚኦም 11 ኣብ ኣስመራ፣ ሽዱሽተ ኣብ ባጽዕ ዞባ ሰሜናዊ ቀይሕ ባሕሪ፣ ሽዱሽተ ኣብ ዞባ ጋሽ ባርካ ማለት ኣርባዕተ ኣብ ኣዲባራ፣ ሓደ ኣብ ዓሊ ግድር፣ ሓደ ድማ ኣብ ኦም ሓጀር፣ ከምኡውን ሰለስተ ኣብ ዓዲ ዃላ ዞባ ደቡብ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ዞባ ሰሜናዊ ቀይሕ ባሕሪ ክንክን ክግበረሎም ዝጸንሑ ትሽዓተ ዜጋታት ሓውዮም ነናብ ቤቶም ተፋንዮም። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 3334 በጺሑ ኣሎ። 3058 ካብዚኦም ሓውዮም ዝተፋነዉ፣ 10 ብሞት ዝተፈልዩ፣ 266 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 2 ሚያዝያ 2021። ካብ ዝምስረት ሻሙናይ ዓመቱ ሒዙ ዘሎ ሃገራዊ ማሕበር ወለንታውያን ለገስቲ ደም፣ ብዝትካእ ደም ዘይትትካእ ህይወት ነድሕን ብዝብል ቴማ፣ ብሰንኪ ሕጽረት ቀረብ ደም እትጠፍእ ህይወት ንኸይትህሉ ውዳቤታቱ ንምሕያል ይሰርሕ ከም ዘሎ ገሊጹ። ጋዜጠኛ ፍርቱና ዓንዶም ዘዳለወቶ ጸብጻብ ይስዕብ። ሃገራዊ ማሕበር ወለንታውያን ለገስቲ ደም ኤርትራ፣ ትሕዝቶ ሃገራዊ ባንክ ደም ብምስሳን ንትካላት ጥዕና ዘድሊ ቀረብ ደም ንምውሓስ፣ ኣብ ምሕያል ውዳቤታቱን ምስፋሕ ዝርግሕኡን ኣበርቲዑ ይሰርሕ ከም ዘሎ ገሊጹ። ጸሓፊ ማሕበር ኣቶ በረኸት ሙሳዝጊ ምስ ኤሪና ኣብ ዝገበሮ ቃለ መሕተት፣ እቲ ተበግሶ ኣብ 2006 ዓመተ ምህረት RH ኣሉታ ብዘድለዮም ተገልገልቲ ከም ዝጀመረ፣ ኣገዳስነት ልግሲ ደም ተራእዩ ድማ ኣብ 2013 ንኹሉ ዝጥርንፍ ማሕበር ከም እተመስረተ ብምጥቃስ፣ ኣብ ውሽጢ 8 ዓመታት ዕድሚኡ ዘተባብዕ ገስጋስ ከም ዘመዝገበ ኣብሪሁ። ኣፍልጦ ሕብረተሰብ ምዕባይ ካብ ቀንዲ ንጥፈታት ማሕበር እዩ ዝበለ ኣቶ በረኸት፣ ነዚ ንምስማር ኣብ ምውዳብ፣ መሻርኽቲ ኣብ ምፍጣር፣ ጨናፍሩ ኣብ ምሕያል፣ ከምኡውን ተሳትፎ ወለንታውያን ኣብ ምዕባይ ዘተኮረ ስራሕ ክሰላሰል ምጽንሑ ብምሕባር፣ ዝበዝሑ ኣባላቶም ሰራሕተኛታት መንግስቲ፣ ዓርከ መዘና፣ ስድራ ቤታውያን ለገስትን ካልኦትን ከም ዘጠቓልሉ ሓቢሩ። ሓፈሻዊ ንጥፈታት ናይቲ ማሕበር ሓደ ኣፍልጦ ምዕባይ እንድዩ። ኣፍልጦ ምዕባይ እንታይ እቲ ሰብሲ ሓደ እንታይ ወለንታዊ ልግሲ ደም፣ ንምንታይ ወለንታዊ ልግሲ ደም የድሊ፣ ንባዕሉ እቲ ደም ምልጋስ ጥራሕ ዘይኮነስ ደም ክልገሰልካ እውን ንቕሓት ስለ ዘድልዮ፣ ስለዚ እቲ ውሕስነት ናይ ደም ብዛዕባ ምስ ደም ዝተሓሓዙ ጥቕምታትን ነቲ ሕብረተሰብ ምፍላጥ እዩ ማለት እዩ። ነዚ ኣፍሊጥካ ከኣ ፍልጠትን ሓበሬታን ምስ ረኸበ ተወዲቡ ከኣ ነቲ ውዳበ ተስፍሖ ማለት እዩ። ኣብቲ ማሕበር ሓላፊ ክፍሊ ውደባን ልግሲ ደምን ኣቶ ገብረዮናስ ገብረትንሳኤ ብወገኑ፣ ኣብዚ እዋን እዚ ኣባላት ሚኒስትሪታት፣ መንግስታውያን ትካላትን ሃገራውያን ማሕበራትን ዝጥርንፉ 53 ጉጅለታት፣ ብዓርከ መዘና ዝቖማ 33 ጉጅለታት፣ ከምኡውን 13 ስድራ ቤታውያን ጉጅለታት ወለንታውያን ለገስቲ ከም ዘለዋን ብቑጽሪ ኣባላት እናሰሰና ከም ዝመጻን ብምግላጽ፣ ብፍላይ ኣብ 2020 ቁጽሪ ኣባላት ርኡይ ዕቤት ከም ዘመዝገበ ኣፍሊጡ። ብሓፈሽኡ ክንሪኦ ከለና፣ ዝጸንሓ ትካላትና ከባቢ 37 ጸኒሕናና። ኣብዚ ዓመት እዚ ድማ፣ ብፍላይ ኣብ ሕጂ ብዚ ማእከላይ ቦታ እየ ዝዛረብ ዘለኹ፣ ከባቢ 16 ወሲኾም ኣለዉ። እዚ ማለት ከባቢ 53 ትካላት ዝተፈላለየ ቁጽሪ ብዝሒ ናይ ኣባላት ዘለወን ክሳብ ክንድዚ ክበጽሓ ክኢለን እየን። ምናልባት እቲ ሕጂ እቲ ዕብየት ክንደይ እዩ ንኣብነት እንድሕር ኢልና ኣብቲ ናይ ትካላት እንድሕር ወሲድና፣ ከባቢ 43 ፐርሰንት እቲ ዕብየት ናይ ኢንሮልመንት ብትካላት ክንሪኦ ከለና ማለት እዩ። እቲ ካልእ፣ ንኣብነት እቲ ናይ ንኡሳን ማሕበራት ዝበልናየን ከባቢ 13 ኣለዋና። ናይ ዓርከ መዘና ዝበልናዮም ከባቢ 33 ውዳቤታት ናይ ዓርከ መዘና ኣለና። እቲ ካልእ ንኣብነት እቲ ናይ ስድራ ቤታት ዝበልናዮ እውን ከባቢ 13 ስድራ ቤታት ኣለዋና ማለት እዩ። ብወለንታውያን ዝልገስ ደም ውሕስነቱ ዝተረጋገጸን ሕልና ዝተሓወሶ ስራሕን ብምዃኑ፣ ኣብ 2020 ልዕሊ 11,100 ከረጺት ደም ብኣባላት ማሕበር ከም እተለገሰ ገሊጹ። ኣብ ዝሓለፈ ዓመት፣ ለበዳ ኮቪድ-19 ንምክልኻል ምስ ተኣወጀ ቅጥዕታት ንጥፈታት ብምዝሕታሉ፣ ካብ ኣብያተ ትምህርትን ካልኦት ትካላትን ዝተኣከበ ደም ከም ዘይነበረ፣ ስለ ዝኾነ ድማ እቲ ጠለብ ካብ ወለንታውያን ለገስቲ ደም ከም እተማልአ ኣረጋጊጹ። እቶም ኤሪና ዝተወከሰቶም ሓለፍቲ ማሕበር ኣብ መወዳእታ፣ ስግኣት ለበዳ ኮሮና ቫይረስ፣ ንመሳለጥያታት ዝኸውን ባጀት፣ ዘይምህላው ጽፉፍ ስርዓት ሓበሬታ፣ ምቅይያር ኣባላት ካብ ቦታ ናብ ቦታ፣ ዘይምምጥጣን መጠን ልግሲ ደምን ንጥፈታት ሕክምናን ካብ ቀንዲ ብድሆታቶም ምዃኖም ኣነጺሮም። ኣብ ከተማ ከረን ኣገልግሎት ኣብ ዝህባ ትካላት ንጽሙማን ዘጋጥም ናይ ምርድዳእ ጸገም ንምቅላል ዝተወደበ ስልጠና ቋንቋ ምልክት ካብ ዝተፈላለያ ትካላት መንግስቲ ንዝተዋጽኡ ሰራሕተኛታት ተዋሂቡ። እቲ ንሽዱሽተ ኣዋርሕ ዝቐጸለ ስልጠና ንጽሙማን ወገናት ኣብ ትካላት ብሓፈሻ፣ ኣብ ትካላት ትምህርቲ፣ ጥዕና፣ ምምሕዳራት፣ መጓዓዝያ፣ ባንክን ካልእን ድማ ብፍላይ ዝኽሰት ናይ ምርድዳእ ጸገማት ንምፍታሕ ዝዓለመ ኮይኑ፣ ብተበግሶ ኣባላት ጨንፈር ማሕበር ጽሙማን ዞባ ዓንሰባ እዩ ተኻይዱ። ኣብቲ ናይ መዛዘሚ ስነ ስርዓት ሓላፊ ጨንፈር ሃገራዊ ማሕበር ጽሙማን ኤርትራ ዞባ ዓንሰባ ወይዘሮ ኣስመረት ብርሃነ፣ በብእዋኑ ብዝወሃብ ዘሎ ስልጠናታት ቋንቋ ምልክት ቁጽሪ ሰልጠንቲ ይዓቢ ብምህላው፣ ንጽሙማን ዘጋጥም ዝነበረ ጸገማት ይቃለል ከም ዘሎ ሓቢራ። ብቋንቋ ምልክት ዝሰልጠኑ ሰብ ሞያ ተርጎምቲ ክስስኑ እንከለዉ፣ ኣብ ምዕባለ ጽሙማን ብሓፈሻ፣ ኣብ ትምህርትን ምብህሃልን ድማ ብፍላይ ዓቢ ኣስተዋጽኦ ከም ዘለዎ ዝሓበረ ኣቦ ወንበር ሃገራዊ ማሕበር ጽሙማን ኤርትራ ኣቶ ወልደሚካኤል ስእለ፣ ሰልጠንቲ ኣብዚ መዳይ እዚ ልዑል እጃም ከም ዝጻወቱ ጽኑዕ እምነቱ ገሊጹ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ብወገኑ፣ ጽሙማን ወገናት ተማሂሮም ኣብ ዝለዓለ ደረጃ ክበጽሑን ጉዳያቶም ብዝቐለለ ኣገባብ ከሳልጡን ምእንቲ፣ ኩሉ ኣካል ሕብረተሰብ ምትሕብባሩ ከዛይድ ኣዘኻኺሩ። ማሕበራዊ ኣገልግሎታት ኣብ ምጥርናፍ ዓድታት ዝህልዎ ኣበርክቶ ብቐሊል ዝግመት ኣይኮነን። ኣብ ሓውሲ ከተማ ፎሮ ዝተዋደደ መሰረታዊ ማሕበራዊ ኣገልግሎታት ነዚ ዘጉልሕ እዩ። ወኪል ኤሪና ጀማል ምዒተልከ ንዘዳለዎ ጸብጻብ ሙሴ ቦኽረጽዮን ከቕርቦ እዩ። መንግስቲ ኣብ ሓውሲ ከተማ ፎሮ ዘዋደዶ መሰረታዊ ማሕበራዊ ኣገልግሎታት ኣብ ምጥርናፍ ዜጋታት ዓቢ ኣበርክቶ ከም ዝገበረን መስተርሆ ከም ዝፈጠረሎምን ነበርቲ ሓቢሮም። ብገዚፍ ወጻኢታት ዝተዋደደን እናሰፍሐን እናማዕበለን ዝመጸ ኣገልግሎታት ትምህርቲ፣ ጥዕና፣ መጓዓዝያ፣ መራኸቢታት፣ ማይን ኤሌክትሪክን ንጥርናፈ ናይተን ኣብቲ ከባቢ ፋሕ ኢለን ዝነበራ ዓድታት ከም ዝደረኸ ዝጠቐሱ ወሃብቲ ርእይቶ፣ ህይወት ዜጋታት ኣብ ምምሕያሽ እውን ኣስተዋጽኦ ከም ዝገበረ ገሊጾም። ካብ ዊዓ ዝተዘርግሐ መስመር ማይን ኣብ ማእከል ፎሮ ዝተሰርሐ መዐደሊ ነቑጣታትን ምስቲ ድሒሩ ናብ ኣባይቲ ዝኣተወ መስመራት፣ ንኩነታት ክሊማ እቲ ከባቢ ኣብ ግምት ብምእታው መሰረታዊ ፍታሕ ከም ዘምጽኣሎም እቶም ነበርቲ ብተወሳኺ ኣብሪሆም። ናይ ቅጥራን ጽርግያ ባጽዕ ፎሮ ከምኡውን ናይ ሓመድ ጽርግያ ዓዲ ቀይሕ ፎሮን ኣብ ማሕበራዊ ቁጠባዊ ንጥፈታቶም ርኡይ ምዕባለ ከም ዘምጸ ጠቒሶም ድማ፣ ንዕዳጋ ዝተወሰነ ቦታ ንውሕጅ ዝተቓልዐ ስለ ዝኾነ፣ ናብ ውሕስነት ዘለዋ ቦታ ክቕየር፣ ንመንበርን ትካላትን ዝኸውን መሬት ክዕደል፣ ከምኡውን ኣገልግሎት ሕክምና ስንን ዓይንን ክተኣታቶ ተማሕጺኖም። ኣብ ሓውሲ ከተማ ፎሮ ቁጽሪ ኣብያተ ትምህርቲ ካብ ሓንቲ ናብ ሽዱሽተ፣ ትሕተ ቅርጺ ዝተማልኣላ ሓዳስ ማእከል ጥዕና፣ ከምኡውን ኣገልግሎታት ተንቀሳቓስን ናይ ጎደና ቴሌፎናትን ከም ዘሎ ሓላፊ ማሕበራዊ ኣገልግሎት ናይቲ ንኡስ ዞባ ኣቶ ዘርእዝጊ ነማርያም ገሊጹ። ካብ ወደባዊት ከተማ ባጽዕ ንሸነኽ ደቡብ ኣስታት 46 ኪሎ ሜትር ርሒቓ ትርከብ ሓውሲ ከተማ ፎሮ ኣስታት 800 ስድራ ቤታት ይነብራ። ዝኸበርኩም ተዓዘብቲ፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜና ክስዕብ እዩ። ምሳና ጽንሑ። ብስምምዕ ኒውክሌሳዊ መደባት ኢራን ተቐይደን ምህላወን ዝገልጻ ሓያላን ሃገራት፣ ሎሚ 2 ሚያዝያ ዘካየድኦ ኣኼባ ጽቡቕ ኣንፈት ዘትሕዝ ምንባሩ ነቲ ኣኼባ ከም መንጎኛ ዝመርሖ ኤውሮጳዊ ሕብረት ገሊጹ። ኣብቲ ኣኼባ ኣሜሪካ ናብቲ ስምምዕ ክትምለስን ብምሉእነት ንኽትግበር ብሓባር ክስራሕን ኣብ ስምምዕ ከም እተበጽሐ ኤውሮጳዊ ሕብረት ብተወሳኺ ኣብሪሁ። ውጽኢት ናይዚ ኣኼባ ብኹሎም ወገናት ተቐባልነት ከም ዝረኸበ ዝገለጹ ምስቲ ጉዳይ ቅርበት ዘለዎም ተንተንቲ፣ ኣሜሪካ ናብቲ ስምምዕ ክትምለስን ኢራን ኒውክሌሳዊ መደባታ ከተቋርጾን ንዘሎ ተስፋታት ከም ዘዕዝዝ የረድኡ። ዝመጽእ ሰሉስ 6 ሚያዝያ ወከልቲ እተን ሓያላን ሃገራት ኣብ ከተማ ቪየና ኦስትርያ ተራኺቦም ብዛዕባ ምልዓል ኣብ ልዕሊ ኢራን ጸኒዑ ዘሎ እገዳታትን ምቁራጽ ኒውክሌሳዊ መደባት ኢራንን ከም ዝዘራረቡ እቲ ሕብረት ኣፍሊጡ። ኣብቲ ዝርርብ ወከልቲ ኣሜሪካ ክሳተፉ ምዃኖም ክግለጽ እንከሎ፣ ኢራን ምኽትል ሚኒስተር ጉዳያት ወጻኢኣ ከም እተሳትፍ ድሮ ኣፍሊጣ ኣላ። ምምሕዳር ፕረዚደንት ባይደን፣ ኢራን ተግባራውነት ናይቲ ስምምዕ ከየረጋገጸት፣ ሃገሩ ናብቲ ስምምዕ ብምምላስ ተነቢሩ ዘሎ እገዳታት ከም ዘይተልዕሎ ክገልጽ ምጽንሑ፣ ኢራን ብወገና ኣብ ልዕሊኣ ጸኒዑ ዘሎ እገዳታት ከይተላዕለ ኒውክሌሳዊ መደባታ ከም ዘይተቋርጾ ክትገልጽ ጸኒሓ። መንግስቲ ሩስያ፣ ሰራዊት ኪዳን ሰሜን ኣትላንቲክ ኔቶ ኣብ ዩክሬን ምስ ዝዋፈር፣ ጸጥታ ሃገሩ ንምውሓስ ስምምዕ ክወስድ ምዃኑ ኣጠንቂቑ። ምውፋር ሰራዊት ኪዳን ነቲ ኣብ ዶባት ዩክሬንን ሩስያን ዘሎ ጸጥታዊ ወጥሪ ከም ዘዕርጎ ዝሓበረ መንግስቲ ሩስያ፣ ነዚ ንምብዳህ ስጉምቲ ካብ ምውሳድ ድሕር ከም ዘይብል ሎሚ 2 ሚያዝያ ኣብ ዘውጽኦ መግለጺ ኣነጺሩ። ኣፈኛ መንግስቲ ሩስያ ድሚትሪ ፔስኮቭ ኣብ ዝሃቦ ጋዜጣዊ መግለጺ፣ ምብራቓዊ ዩክሬን ኣብ መንጎ ሰራዊት መንግስቲ ዩክሬንን ምስ ሩስያ ዝደናገጹ ሓይልታትን ዘሎ ምትፍናን ብኣሰካፊ ደረጃ ዓሪጉ ከም ዘሎ ብምጥቃስ፣ ዝተበጽሐ ስምምዕ ምቁራጽ ተኹሲ ብተደጋጋሚ ክጠሓስ ይረአ ከም ዘሎ ኣፍሊጡ። እቲ ኣፈኛ ኣብ መግለጺኡ፣ ተኸሲቱ ዘሎ ወተሃደራዊ ምትፍናን ናብ ምሉእ ዕንወት ዩክሬን ከምርሕ ከም ዝኽእል እውን ኣሚቱ። ፕረዚደንት ዩክሬን ቮሎድማይር ዜለንስኪ ብወገኑ፣ ካብ ምጅማር ናይዚ ዓመት ኣብ ምብራቓዊ ሸነኽ ሃገሩ ዝንቀሳቐሱ ምስ ሩስያ ዝደናገጹ ሓይልታት ብዘካየድዎ መጥቃዕቲ ብውሕዱ 20 ኣባላት ሰራዊት ዩክሬን ከም እተቐትሉን 57 ከም ዝቖሰሉን ብምሕባር ንሩስያ ከሲሱ። ኪዳን ሰሜን ኣትላንቲክ ኔቶ ኣብ ዘውጽኦ መግለጺ፣ ሩስያ ኣብ ወሰናስን ምብራቓዊ ዩክሬን ኣሰካፊ ክብል ዝገለጾ ወተሃደራዊ ምንቅስቓስ ተካይድ ከም ዘላ ብምጥቃስ፣ እዚ ንጸጥታ እቲ ከባቢ ኣብ ሓደጋ ዘውድቕ ምዃኑ ኣፍሊጡ። ጸሓፊ ምክልኻል ኣሜሪካ ሎይድ ኦስቲን ኣብ 1 ሚያዝያ ምስ ዩክሬናዊ መዘንኡ ኣንድሪ ታራን ኣብ ዘካየዶ ናይ ቴሌፎን ርክብ፣ ሩስያ ኣብ ምብራቓዊ ዩክሬን እተካይዶ ዘላ ተኹታኺ ክብል ንዝገለጾ ስጉምትታት ከም ዝኾነኖ ቤት ጽሕፈት ምክልኻል ኣሜሪካ ፔንታጎን ሓቢሩ። እዚ ምዕባለታት እዚ ነቲ ብተዛማዲ ሃዲኡ ክመስል ዝጸንሐ ጉዳይ ምብራቓዊ ዩክሬንን በቲ ጉዳይ ኣብ መንጎ ሩስያን ሃገራት ምዕራብን ዘሎ ምትፍናንን ዳግማይ ዝኸፍአ መልክዕ ኣትሒዝዎ ከም ዘሎ ተንተንቲ ህሉው ኩነታት ይገልጹ። ኣብ ምብራቓዊ ደሴት ታይዋን ህዝቢ ዘመላልስ ባቡር ምድሪ ካብ ሓዲዱ ድሕሪ ምንድልሃጹ ብዝሰዓበ ሓደጋ ብውሕዱ 36 ሰባት ሞይቶም። ብሰንኪ እቲ ሓደጋ ህሱያት ዝርከብዎም ልዕሊ 70 ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ሰብ መዚ ሕክምና ደሴት ታይዋን ኣሚቶም። ጠንቂ እቲ ሓደጋ ንምፍላጥ መርመራ ይካየድ እኳ እንተሎ፣ እቲ ባቡር ምስ ዓባይ ናይ ጽዕነት መኪና ተጋጭዩ ከም ዝኸውን ኣፈኛዊ ግምታት ኣሎ። እቲ ሓደጋ ኣብ ዝሓለፈ ዓሰርተታት ዓመታት ኣብ ደሴት ታይዋን ካብ ዝተኸስተ ተመሳሳሊ ሓደጋታት ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ። እቲ ባቡር 350 ሰባት ኣሳፊሩ እንከሎ፣ ነቲ ሓደጋ ከም እተቓልዐ ዝገልጹ ሰብ መዚ እታ ደሴት፣ ብዝተኻየደ ስርሒት ኣስታት 100 ሰባት ብህይወት ክድሕኑ ከም ዝኸኣሉ ኣረዲኦም። ኣብ ደሴት ታይዋን ኣብ 2018 ብዘጋጠመ ተመሳሳሊ ሓደጋ 18 ሰባት፣ ኣብ 1990 ድማ 30 ሰባት ከም ዝሞቱ ጸብጻባት የነጽሩ። ኣባል ሃገራት ውድብ ኣፍረይትን ለኣኽትን ነዳዲ ማለት ኦፔክ መጠን ፍርያት ነዳዲ ክውስኻ ከም እተሰማምዓ ተቓሊሖም። እተን ሃገራት ካብ መፋርቕ 2021 ንፍርያተን ብልዕሊ 2 ሚልዮን በርሚል ንመዓልቲ ክውስኻሉ ምዃነን ኣብዚ ሳልስቲ እዚ ከም እተረዳድኣ ተገሊጹ። እቲ ስጉምቲ ኣብ ዕዳጋታት ዓለም ንዝተራእየ ምውሳኽ ዋጋታት ነዳዲ ክህድኦ ከም ዝኽእል ሰብ መዚ እተን ሃገራት ሓቢሮም። ኣብ 2020 ብሰንኪ ክስተት ኮሮና ቫይረስ ጠለባት ነዳዲ ብምጉዳሉ ዋጋ ነዳዲ ናብ ዝተሓተ ደረጅኡ ወሪዱ ምንባሩ ይፍለጥ። ይኹን እምበር ሃገራት ነቲ ቫይረስ ንምግታእ ኣትሪረንኦ ዝጸንሓ ማሕበረ ቁጠባዊ እገዳታት ከፋኹሳ ድሕሪ ምጅማረን ዋጋ ነዳዲ ናብ ኣስታት 60 ዶላር ንበርሚል ከም ዝደየበ ጸብጻባት የረድኡ። ብሰንኪ እቲ ኣብ 2020 ኣብ ዋጋ ነዳዲ ዝተራእየ ምንቁልቋል ቁጠባ ናይተን ኣብ ፍርያት ነዳዲ ዝምርኮሳ ሃገራት ብኸቢድ ከም እተሃስየ ይሕበር። ናይ መወዳእታ ዜና፣ ቻይናን ማሌዥያን ኩሉ መዳያዊ ዝምድነአን ከደንፍዓ ተሰማሚዐን። ሚኒስተራት ጉዳያት ወጻኢ ክልቲአን ሃገራት ትማሊ ባሕቲ ሚያዝያ ኣብ ዘካየድዎ ርክብ፣ ኣብ ምግታእ ለበዳ ኮሮና ቫይረስ፣ ምምዕባል ጽላት ሕርሻ፣ ቴክኖሎጂ ብሓፈሻ፣ ርክባት ሓሙሻይ ወለዶ 5G ድማ ብፍላይ ንምትሕግጋዝ ተፈራሪሞም። ብዘይካዚ፣ ቻይናን ማሌዥያን ኣብ ምምዕባል ተበግሶ ሓደ ቅናት ሓደ መንገዲ ብሓባር ከም ዝሰርሓ ኣብቲ ርክብ ገሊጸን። እተን ሃገራት ኣብ መንጎአን ዘሎ ንግዳዊ ምልውዋጥ ንምድንፋዕ ብዕቱብ ከም ዝሰርሓ እውን ሓቢረን ኣለዋ። ቻይና ንዝሓለፈ 12 ዓመታት ዝዓበየት ንግዳዊት መሻርኽቲ ማሌዥያ ኮይና ምጽንሓ ዘነጽሩ ጸብጻባት፣ 21 ሚእታዊት ናይ ጠቕላላ መጠን እታው ማሌዥያ ካብ ቻይና ከም ዝለኣኽ የረድኡ። ዝኸበርኩም ተዓዘብቲ፣ ዜና ፈጺምና ኣሎና። ብምክትታልኩም ነመስግን። ብሩኽ ለይቲ።